ብዕልዋ መንግስቲ ናብ ስልጣን ዝመጸ ካፒተን ኢብራሂም ትራውረ ዝመርሖ መንግስቲ ቡርኪና ፋሶ ኣብታ ሃገር መውስቦ ተመሳሳሊ ጾታ ወይ ግብረ ሶዶማውነት ዝኽልክል ሕጊ ኣጽዲቑ። ኢብራሂም ትራውረ ዝመርሖ መንግስቲ እታ ሃገር ቅድሚ ዓመት ንሕጊ ስድራ ቤት እታ ሃገር ብምምሕያሽ ንግብረ ሶዶማውነት ከም ተግባር ገበን ዝቖጽር ውሳነ ወሲዱ ዝጸንሐ ኮይኑ፣ ሕጂ ድማ ርክብ ተመሳሳሊ ጾታ ካብ ሕጊ ወጻኢ ዝገብር ሓድሽ ኣዋጅ እዩ ኣጽዲቑ ዘሎ። እቲ ኣብ ቡርኪና ፋሶ ትማሊ ጸዲቑ ዘሎ ሓድሽ ሕጊ ድማ ናይ ተመሳሳሊ ጾታ ርክባት ዝፍጽሙ ውልቀ ሰባት ክሳብ 5 ዓመት ብጽኑዕ ክእሰሩ እዩ ደንጊጉ ዘሎ። ሚኒስተር ፍትሒ እታ ሃገር ነዚ ሕጊ ኣመልኪቱ ኣብ ዝሃቦ መግለጺ፣ ካብ 2 ክሳብ 5 ዓመት ማእሰርትን መቕጻዕትን ዘስዕብ ገበን እዩ ጌርናዮ ዘለና ክብል እዩ ሓቢሩ። ሕጊ ጥሒሶም ዝተታሕዙ ወጻእተኛታት ድማ ክስጎጉ ከም ዝኽእሉ ገሊጹ ኣሎ። እቲ ሕጊ ሙሉእ ብሙሉእ ኣብ ግብሪ ንኸውዕል ድማ ዝቕጽል ስጉምቲ ፌርማ ወተሃደራዊ መራሒ እታ ሃገር ካፒተን ኢብራሂም ትራውረ ምዃኑ እውን ማዕከናት ዜና እታ ሃገር ሓቢረን ኣለዋ። ካፒተን ኢብራሂም ትራውረ ንወተሃደራዊ መራሒ እታ ሃገር ነበር ሌተናል ኮሎኔል ፖል ሄንሪ ዳሚባ ካብ ስልጣን ድሕሪ ምእላዩ ኣብ 2022 እዩ ኣብታ ሃገር ስልጣን ዝሓዘ። ዝሓለፈ ዓመት ከኣ እቲ ንሱ ዝመርሖ መንግስቲ ርክብ ተመሳሳሊ ጾታ ዝእግድ ከምኡ ድማ ከም ገበን ዝቖጽር ውሳነ የሕሊፉ ዝነበረ ኮይኑ፣ ሕጂ ድማ እቲ ውሳነ ከም ሕጊ እዩ ክጸድቕ ተወሲኑ ዘሎ። ከም ዝፍለጥ ቡርኪና ፋሶ ቅድሚ ኢብራሂም ትራውረ ናብ ስልጣን ምምጽኡ ሓንቲ ካብተን መውስቦ ተመሳሳሊ ጾታ ሕጋዊ ገይረን ዝነበራ 22 ሃገራት ኣፍሪቃ እያ ነይራ። ኣብ ገለ ሃገራት ኣፍሪቃ ግን መውስቦ ተመሳሳሊ ጾታ ካብ ማእሰርቲ ክሳብ ሞት ዘፍርድ ኮይኑ፣ ቡርኪና ፋሶ ከኣ ናብዘን ነዚ ተግባር ዘይሕጋዊ ዝገብራ ሃገራት ብምጽንባር፣ ነቲ ሕጋዊ ዝነበረ ግብረ ሰዶማውነት ብምእላይ፣ ግብረ ሰዶማውነት ዘይሕጋዊ ብምባል፣ ኣብ ከምዚ ተግባራት ዝተታሕዘ ውልቀ ሰብ ድማ ክሳብ 5 ዓመት ጽኑዕ ማእሰርቲ ክፍረድ ከም ዝኽእል ዕላዊ ገይራ ኣላ። እብራሂም ትራውረ ምስ ዝፍርመሉ ድማ እዚ ሕጊ ተግባራዊ ክኸውን ምዃኑ ተገሊጹ ኣሎ። ከም ዝፍለጥ ዝበዝሕ ህዝቢ ቡርኪና ፋሶ ዓቀባዊ ኣረኣእያ ዘለዎ ሃይማኖታዊ ኮይኑ፣ 10 ሚእታዊት ናይታ ሃገር ጥራይ እዩ ዝኾነ ሃይማኖት ከም ዘይክተል ዝገልጽ። ኢትዮጵያ ምስ ኤርትራ ዘለዋ ክልተኣዊ ርክባት እንተዘየመሓይሻን ንሰላም ኣብ ትግራይ ዝምልከት ኣገባባ እንተዘይቀይራን ኣብ መንጎኣን ኣብ መንጎ ኤርትራን ሓድሽ ኲናት ክውላዕ ከም ዝኽእል ፎሬን ፖሊሲ ኣብ እትበሃል መጽሔት ርእይቶ ዘቐመጡ ፖለቲካውያን ተንተንቲ ሓቢሮም። መጽሔት ፎሬን ፖሊሲ ከም እትሕብሮ ድማ እዚ መጠንቀቕታ ዝቐርብ ዘሎ ኣብ መንጎ ክልቲአን ሃገራት ዘሎ ምትፍናን እንዳዓበየ ይመጽእ ኣብ ዘለወሉ፣ ከምኡ ድማ ኣብ ኣህጉራዊ መድረኻት ንሓድሕደን ዝካሰሳሉ ኩነታት እንዳዛየደ ይመጽእ ኣብ ዘለወሉ ምዃኑ ሓቢራ። እታ መጽሔት ከም ዝገለጸቶ ኣብ ዝሓለፈ ሓምለ ኢትዮጵያ ኣብ ቅድሚ ባይቶ ሰብኣዊ መሰላት ውድብ ሕቡራት ሃገራት ኤርትራ ንገለ ክፋል ትግራይ ከም ዝሓዘቶን ከምኡውን ገበናት ከም ዝፈጸመትን ድሕሪ ስምምዕ ፕሪቶርያ ከኣ ካብኡ ከም ዘይወጸትን ከም ዝኸሰሰት ክትገልጽ እንከላ፣ ኤርትራ ድማ ኢትዮጵያ ብዝሒ ኣጽዋር ብምዕዳግን ንዘሎ ኩነታት ንምግዳድ መግለጺታት ተደጋጋሚ ትህብ ምህላዋን ብምኽሳስ፣ እዘን ክልተ ሃገራት ንሓድሕደን ምክሳስን ኣብ መንጎአን ዘሎ ወጥረን እናዓበየ ይመጽእ ኣሎ እያ ኢላ። ብተወሳኺ ከም መግለጺ ናይዛ መጽሔት ኢትዮጵያ ኤርትራ ንህወሓት ትደግፍ ኣላ ዝብል ክሲ ከም ዘቕረበትን እዚ ፖለቲካውን ወተሃደራውን ምትፍናን ድማ ሓድሽ ዞባዊ ግጭት ኣብ ቀርኒ ኣፍሪቃ ከይውላዕ ስግኣት ፈጢሩ ምህላውን ሓቢራ። ብተወሳኺ እታ ማዕከን ብመሰረት ስምምዕ ፕሪቶርያ ምርድዳእ ዝተገብረሉ ነጥብታት ብፍላይ ድማ ኣብ ትግራይ ኣብ ግብሪ ዘይወዓለ ዘሎ ብምዃኑ ኣብ መንጎ ትግራይን መንግስቲ ፌደራልን ወጥሪ ዘጋደደ እዩ ክትብል እንከላ፣ መንግስቲ ኢትዮጵያ ከኣ ምስ ኤርትራ ዘለዎ ክልተኣዊ ርክባት ከምኡ ድማ ንሰላም ትግራይ ብዝምልከት ዘለዎ ኣገባባት እንተዘይቀይሩ ኣብቲ ዞባ ሓድሽ ዞባዊ ኲናት ክውላዕ ይኽእል እዩ ክትብል ኣጠንቂቓ እያ ዘላ። እታ ማዕከን ወሲኻ ዝኾነ ግጭት ምስ ዝለዓል ኣብ መንጎ ኤርትራን ህወሓትን ምትሕብባር እንድሕር ተኻይዱ ንኢትዮጵያ ኣፍደገ ባሕሪ ናይ ምርካብ ሕልማ ዘቅህምን ከምኡ ድማ ብወገን ጅቡቲ እትረኽቦ መንገዲ ብቐጥታ ኣብ ሓደጋ ክእቱ ዝኽእል እዩ ክትብል እንከላ፣ ብተወሳኺ እውን ንከም ሱዳንን ግብፅን ዝኣመሰላ ምስ ኢትዮጵያ ብጉዳይ ግድብ ሕዳሰ ዘይምስምማዕ ዘለወን ሃገራት ንኢትዮጵያ ንምድኻም መንገዲ ዝኸፍት ክኸውን ይኽእል እዩ ክትብል እውን ኣጠንቂቓ እያ ዘላ። ነዚ ኣብ ግምት የእትዩ ከኣ መንግስቲ ኢትዮጵያ ምስ ኤርትራ ዘለዎ ክልተኣዊ ርክባት ከመሓይሽን ኣብ ጉዳይ ሰላም ትግራይ ዝምልከት ኣገባባቱ ክቕይርን እያ እዛ መጽሔት ኣተሓሳሲባ ዘላ። ኣብ ኣፍሪቃ ዘለዋ ናይ ኣጽዋራት ዕዳጋ ንምዕባይ ጻዕርታት እትገብር ዘላ ሰርቢያ ምስ ሶማል ኣብ ጸጥታን ምክልኻልን ምትሕብባር ንምግባር ትዛተ ምህላዋ ተገሊጹ። ሚኒስተር ምክልኻል ሶማል ኣሕመድ ሙዓልም ፈቂ ናብ ሰርቢያ ምብጻሕ ኣብ ዝገብረሉ ዘሎ እዋን ብሰሉስ ምስ ምክትል ቀዳማይ ሚኒስተር ሰርቢያ ከምኡ ድማ ሚኒስተር ውሽጣዊ ጉዳያት ሰርቢያ ተራኺቡ ከም ዝተዛተየን እቲ ዝርርብ ከኣ ኣብ መንጎ ሶማልን ሰርቢያን ኣብ መዳይ ወተሃደራውን ጸጥታውን ጉዳያት ክግበር ብዛዕባ ዝኽእል ምትሕብባር ዘጠቓለለ ምንባሩ ተገሊጹ ኣሎ። ከም ዝፍለጥ ሰርቢያ ንቁጽረን ዘይፍለጥ ብዙሓት ሃገራት ኣፍሪቃ ኣጽዋራት ከም እትሸይጥ ዝሕበር ኮይኑ ሶማል ድማ ኣብዚ እዋን ምስ ኣልሸባብ ኣብ እትገብሮ ዘላ ኲናት ሓደሽቲ ኣጽዋራት ንምምጻእ ጻዕርታት ኣብ እትገብረሉ ዘላ ግዜ ምብጻሕ ሚኒስተር ምክልኻላ ናብ ሰርቢያ ካብ ሰርቢያ ኣጽዋራት ንምግዛእ መዲባ ክትህሉ ከም እትኽእል እዩ ዝሕበር ዘሎ። ሚኒስተር ምክልኻል ሶማል ኣሕመድ ሙዓልም ፈቂ ብተወሳኺ ምስ ሚኒስተር ምክልኻል ሰርቢያ ብራቲስላቭ ጋሲች ተራኺቡ እውን ብዛዕባ ክግበር ዝኽእል ወተሃደራዊ ምትሕብባር ኣመልኪቱ ከም ዝተዛተየ እውን ተገሊጹ። ኣብ ኢትዮጵያ ኣብ ክልል ዓፋር ኣብ ርእሰ ከተማ እቲ ክልል ሳመራ ዝርከብ ዩኒቨርሲቲ ሳመራ ዘሎ ክፋል ሕግን ምምሕዳርን ንኽብሪ ናይቲ ኣብ ዝሓለፈ ቀረባ እዋን ዝዓረፈ ኣሜሪካዊ ዳኛ ፍራንክ ካብሪዮ ብሽሙ ክጽዋዕ ተወሲኑ ምህላዉ ተገሊጹ። ኣሜሪካዊ ዳኛ ፍራንክ ካብሪዮ ቅድሚ ክልተ ሰሙን እዩ ኣብ መበል 88 ዓመቱ ካብዚ ዓለም ብሞት ዝተፈልየ። ዳኛ ፍራንክ ካብሪዮ ብደረጃ ዓለም ናእዳ ዝረኸበ ኮይኑ ኣብ ፍርዱ ብዘርእዮ ዝነበረ ርህራሄ ድማ እቲ ሕያዋይ ፈራዲ ዝብል ሳጓ ተዋሂብዎ ነይሩ እዩ። ሕጂ ኸኣ ኣብ ክልል ዓፋር ኣብ ዝርከብ ዩኒቨርሲቲ ሳመራ ዘሎ ቤት ትምህርቲ ሕግን ምምሕዳርን ብሽም እዚ ዳኛ ክጽዋዕ ተወሲኑ ዘሎ ኮይኑ ብመሰረት ሓድሽ ሽሙ ድማ እቲ ቤት ትምህርቲ ቤት ትምህርቲ ሕግን ምምሕዳርን ዳኛ ፍራንክ ካብሪዮ ብዝብል እዩ ተጸዊዑ ዘሎ። ኣካየዲ ስራሕ ህዝባዊ ርክባት እቲ ዩኒቨርሲቲ መሐመድ ኣሕመድ ነዚ ኣመልኪቱ ኣብ ዝሃቦ መግለጺ ዋላ እኳ ንሱ ካብ ኣሜሪካ ንሕና ድማ ካብ ኢትዮጵያ እንተኾንና ዘርእዮ ዝነበረ ናይ ርህራሄ ፍትሒ ንዩኒቨርሲቲና ንተምሃሮና ከምኡ ድማ ንማሕበረሰብ እዚ ከባቢ ዝጠቅም እዩ ኢልና ስለ እንኣምን ኢና ብሽሙ ነዚ ቤት ትምህርቲ ክንጽውዕ ዝወሰንና ኢሉ። ብተወሳኺ ነቲ ናይ ሕግን ምምሕዳርን ቤት ትምህርቲ ብሽም እዚ ፍሉጥ ዳኛ ምጽዋዕ ነቲ ዩኒቨርሲቲ ምስ ናይ ወጻኢ ዩኒቨርሲታት ዝያዳ ምትሕብባርን ዝናን ኣፍ ደገ ክኸፍት ምዃኑ እምነት ከም ዘለዎ እውን እዚ ኣካየዲ ህዝባዊ ርክባት ናይቲ ዩኒቨርሲቲ ዝኾነ መሐመድ ኣሕመድ ዝገለጸ። ኣብ ጀርመን ርሑቕ የማናዊ ክንፊ ፖለቲካ ዝኽተልን ጸረ ስደተኛታትን መርገጺ ዘለዎ AfD ዝበሃል ፖለቲካዊ ሰልፊ ወኪሎም ኣብ ዓባይ ምዕራባዊት ዞባ ኣብ ሰሜን ራይነ ዌስትፋልያ ኣብ ናይ ምምሕዳር ምርጫታት ክሳተፉ ተሓጽዮም ዝነበሩ ሽዱሽተ ፖለቲከኛታት ከም ዝዓረፉ ተገሊጹ። ፖሊስ ብዛዕባ ዕረፍቲ እዞም ሽዱሽተ ፖለቲከኛታት AfD ኣመልኪቱ ሂብዎ ኣብ ዘሎ ሓበሬታ ዝኾነ ጌጋ ዝጥርጥሮ ነገር ከም ዘየለን ሞቶም ባህርያዊ ምዃኑን ክገልጽ እንከሎ ኣብ ማሕበራዊ ገጻት ኢንተርኔት ግን ብዛዕባ ሞቶም ዝተፈላለየ መግለጺታት እዩ ዝወጽእ ዘሎ። ኣብታ 18 ሚልዮን ህዝቢ ዘለዋ ሰሜን ራይነ ዌስትፋልያ ኣብቲ ዝመጽእ 14 መስከረም ዝካየድ ምምሕዳራዊ ምርጫታት ኣስታት 20,000 ዝበጽሑ ሕጹያት እዮም ክሳተፉ። ዋላ እውን ኣብ ማሕበራዊ ገጻት ኢንተርኔት እዞም ሽዱሽተ ኣባላት AfD ብዛዕባ ምሟቶም ብዝምልከት ዝተፈላለየ መግለጺ ይወጽእ እንተሃለወ ናይቲ ዞባ ሚኒስትሪ ውሽጣዊ ጉዳያት ሂብዎ ኣብ ዘሎ ሓበሬታ ግን ካብ AfD ጥራይ ዘይኮነ ወከልቲ ናይ ሰልፊ ሓምላይን ሶሻል ዴሞክራትን እውን ዝዓረፉ ከም ዘለዉ ብምግላጽ ዕረፍቶም ምስ ዝኾነ ገበን ከም ዘይተሓዝ እዩ ገሊጹ ዘሎ። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።